ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት ዜናታት ሒዘ መጺአኩም ኣለኹ። መጀመርታ ግን ኣርእስተ ዜና። ቱር ዲ ፍራንስ ሎሚ እውን ተኻይዱ ውዒሉ። ኣጋጣሚ ኮይኑ ቢንያም ጸወታ ክዛዝም ኪሎ ሜተር ምስ ተረፈ ወዲቑ። ነዚ ስዒቡ ድማ ጃስፐር ፊሊፕሰን ቀዳማይ ወጺኡ ኣሎ። ዜና ዕረፍቲ። ስነ ጥበባዊ ገዲም ተጋዳላይ ሰሎሞን ዮሃንስ ባርያ መበል 65 ዓመቱ ተሰዊኡ። ባይደን ትራምፕ ሓደጋ እዩ ዝበሎ ቅኑዕ ምዃኑ ኣስሚሩሉ። ካልኦትን ዝብሉ ዜናታት ሒዝና መጺና ኣለና። ሰናይ ምክትታል። ቱር ዲ ፍራንስ ቢንያም ጸወታ ክዛዘም ኪሎ ሜተር ምስ ተረፈ ወዲቑ፣ ጃስፐር ድማ ቀዳማይ ወጺኡ። መበል 16 መድረኽ ቱር ዲ ፍራንስ እታ ናይ መወዳእታ ጎልጎል ዝዓብለላ መድረኽ ኮይና፣ ካብ ጉርሳን ናብ ኒመስ ዝዝርጋሕ 188.6 ኪሎ ሜተር ትዝርጋሕ እያ ነይራ። ታደይ ፖጋቻ ብጫ ማልያ ኣብ ልዕሊ ጆናስ ቪንገጋርድ ናይ 3 ደቂቕን 9 ካሊትን ኣንጺፉ፣ ቢንያም ድማ ኣብ ቀጠልያ ማልያ ኣብ ልዕሊ ጃስፐር ፊሊፕሰን 86 ነጥቢ ጸብለልታ ሒዙ። ታደይ ፖጋቻ ኣብ ኣንበሳ ዓቐበት ብ77 ነጥቢ ጸብለል ኢሉ፣ ኣብ ንመንእሰይ ትወሃብ ጻዕዳ ማልያ ከኣ ሬምኮ ኢቫኖፖል ብገፊሕ መሪሖም ናብዛ መድረኽ ኣትዮም። እዛ መድረኽ ኣብ መበል 96.5 ኪሎ ሜተር ኣብ ማእከል ነጥቢ እተውህብ ሕንጻጽ ተዳልያትላ ስለ ዝነበረት፣ ተቐዳደምቲ ናብኣ ክሳብ ዝበጽሑ ተሓላልዮም ክኸዱ ከም ዝኽእሉ እዩ ተገሚቱ ነይሩ። ቢንያም ጸወታ ቅድሚ ምጅማሩ ምስ ጋዜጠኛታት ኣብ ዝገበሮ ቃለ መሕተት፣ መጀመርያ ናብዚ ውድድር ክመጹ እንከለዉ ሓንቲ ናይ መድረኽ ዓወት ንምምዝጋብ ከም ዝመጹ ብምሕባር፣ ካብቲ ዝሓሰብናዮ ንላዕሊ ናይ መድረኽ ዓወት ስለ ዘመዝገብናን ቀጠልያ ማልያ ስለ ዝወነናን ኣዝየ ቀሲነ ዘካይዶ ውድድር እዩ ክኸውን ብምባል ገሊጹ ነይሩ። ክሳብ ሕጂ ካብ ዝተኻየደ ውድድር 10 ጋንታታት ናይ መድረኽ ዓወት ከመዝግባ እንከለዋ፣ ቢንያምን ታደይ ፖጋቻን ሰሰለስተ ግዜ፣ ጃስፐር ፊሊፕሰን ከኣ ክልተ ግዜ ናይ መድረኽ ዓወት ኣመዝጊቦም እዮም ኣትዮም። ቢንያም ዶ ይርብዕ ዋላስ ጃስፐር ሳልሳይ መድረኽ ይውስኽ? ሕጊግ እናበለ መበል 14ን 15ን መድረኽ ዝወደአን ማርክ ካቨንዲሽ ዶ ካልኣይቲ ናይ መድረኽ ዓወት የመዝግብ ዋላ እቲ ካልኣይ ብምውጻእ ላሕ ዝበለ ቫን ኣርት ጾመ ልጋም ይፈትሕ? መድረኽ 16 ክትምልሶ ክኸውን ትጽቢት ተዓዘብቲ ኮነ። ጸወታ 80 ኪሎ ሜተር ተላዒልዎ እንከሎ፣ እንትርፎ ሓሓሊፉ ዝኾነ ዕዉት ናይ ምምላቕ ፈተነ ኣይተኻየደን። ቅድሚ ናብታ መበል 96.5 ኪሎ ሜተር ዝነበረት ነጥቢ ተውህብ ሕንጻጽ ቅድሚ ምብጽሖም፣ 10 ኪሎ ሜተር ትዝርጋሕ ዓቐበት ስለ ዝነበረት፣ ኣብዛ ዓቐበት ናይ ምህዳም ፈተነ ዘካየዱ ተቐዳደምቲ ክህልዉ ከም ዝኽእሉ እዩ ተገሚቱ ነይሩ። እንተኾነ፣ ዓባይ ጉጅለ ከይተፈላለየት እያ ናብ ሕንጻጽ በጺሓ። ዓባይ ጉጅለ ኣብ ዝገበረቶ ቅጽበታዊ ውድድር ከኣ፣ ብሪያን ኮካርድ ቀዳማይ ብምውጻእ 20 ነጥቢ ክወስድ እንከሎ፣ ጃስፐር ፊሊፕሰን 17 ነጥቢ፣ ኣንቶኒ ቱርጊስ ሳልሳይ 15 ነጥቢ፣ ራብዓይ ዝኣተወ ቢንያም ግርማይ ከኣ 13 ነጥቢ ረኺቦም። ቢንያም 376 ነጥቢ፣ ጃስፐር ከኣ 294 ነጥቢ ኣኪቦም፣ እቲ ኣብ መንጎኦም ዝነበረ ናይ ነጥቢ ፍልልይ ካብ 86 ናብ 82 ወሪዱ። ብድሕሪ እዚ ተቐዳዳማይ ቶታል ኤነርጂ ቶማስ ጋቺግናርድ ካብ ዓባይ ጉጅለ ሃዲሙ ብምውጻእ ንፍልልዩ ክሳብ 2 ደቂቕን ፈረቓን ከጽንሖ ክኢሉ ነይሩ እዩ። እንተኾነ ጸወታ ክዛዘም 25 ኪሎ ሜተር ምስ ተረፎ ብዓባይ ጉጅለ ተዋሒጡ። 10 ኪሎ ሜተር ምስ ተረፈ ዓባይ ጉጅለ ብሓባር ተጠርኒፋ ናብ ናይ መወዳእታ ሕንጻጽ ከተቋምት ጀመረት። እተን ክሳብ ሕጂ ብቕጽበታዊ ተወዳደርተን ዓወት ከመዝግባ ዘይከኣላ ጋንታታት ብቕጽበታዊ ውድድር ንኽዕወታ እዚኣ ናይ መወዳእታ ዕድላን ዝነበረት ንዓባይ ጉጅለ ብስካቶታት ክሓቑንኣ ጀመራ። ዓባይ ጉጅለ ከይተፈላለየት ናብ ቅጽበታዊ ውድድር ከም እትበጽሕ ከኣ ርዱእ ኮነ። እንተኾነ ጸወታ ክዛዘም 1 ኪሎ ሜተር ምስ ተረፎ፣ ካብ ሓምሻይ መድረኽ ጀሚሩ ንቀጠልያ ማልያ ዝሓዛ ቢንያም ግርማይ ስለ ዝወደቐ፣ ናብ ቅጽበታዊ ውድድር ክኣቱ ኣይከኣለን። ኣብ መወዳእታ ኣብ ዝተገብረ ቅጽበታዊ ውድድር፣ ጃስፐር ፊሊፕሰን ቀዳማይ ብምውጻእ 50 ነጥቢ ክረክብ እንከሎ፣ ምስ ቢንያም ግርማይ ዝነበሮ ነጥቢ ናብ 32 ኣውሪድዎ። ቀጠልያ ማልያ ግን ካብ ሓምሻይ መድረኽ ጀሚራ ክሳብ ሕጂ ኣብ ዝባን ቢንያም እያ ዘላ። ፊል ባውስ ካልኣይ፣ ኣሌክሳንደር ክሪስቶፍ ከኣ ሳልሳይ ወጺኦም። ዙር ፈረንሳ ክሳብ 16 መድረኻት ኣካይድሉ ዘሎ ግዜ፣ እተን ተቐዳደምቲ ቅጽበታዊ ውድድር መቻ ትሽዓተ መድረኻት ከኣ ቢንያም ሰለስተ ግዜ ቀዳማይ፣ ክልተ ግዜ ካልኣይ፣ ሓንሳብ ሳልሳይ፣ ክልተ ግዜ ከኣ ታሽዓይ ብምውጻኡ 376 ነጥቢ ኣዋህሊሉ ኣብ ቀጠልያ ማልያ ብ32 ጸብለልታ ነጥቢ ወኒንዋ ዝርከብ። መውደቕቲ ቢንያም ሎማዓንቲ ንዓና ንኤርትራውያን ብፍላይ ዘሕዝን ኣጋጣሚ እዩ ነይሩ። ስለ ዝወደቐ ድማ ቮላታ ከርክብ ኣይከኣለን። መወዳድርቱ ያስፐር ፊሊፕሰን ድማ ብዘይተቓጻጽዩ ዕዉት መበል 16 መድረኽ ቱር ዲ ፍራንስ ኮይኑ። ዘሕዝን ፍጻሜ እዩ። የግዳስ ቢንያም ካብ መውደቕቱ ተንሲኡ ጸወትኡ ክዘዝም ክኢሉ ስለ ዘሎ፣ ቀጠልያ ማልያ እውን ክሳብ ሕጂ ምስኡ ስለ ትቕጽል ዘላ ዘሐጉስ ዜና እዩ። ክሳብ ሕጂ ተኻይዱ ክሳብ ዘሎ ውድድራት፣ ቀዳማይ ቢንያም ግርማይ ብ376 ነጥቢ ይመርሕ ኣሎ። ካልኣይ ጃስፐር ፊሊፕሰን 344፣ ሳልሳይ ድማ ብራያን ኮክ 179 ነጥቢ ኣዋህሊሎም ኣለዉ። ዜና ዕረፍቲ። ስነ ጥበባዊ ገዲም ተጋዳላይ ሰሎሞን ዮሃንስ ባርያ ኣብ መበል 65 ዓመቱ ተሰዊኡ። ኣብ ወርሒ መስከረም 1959 ኣብ ወደባዊት ከተማ ባጽዕ ተወሊዱ፣ ብዕለት 3 ወርሒ ለካቲት 1976 ድማ ናብ መሳርዕ ህዝባዊ ሓይልታት ዝተሰለፈ ገዲም ተጋዳላይ ሰሎሞን ዮሃንስ ባርያ ብዝሓደሮ ሃንደበታዊ ሕማም ተሰዊኡ። ንነዊሕ እዋን ኣባል ሜካናይዝድ ኣሃዱ እንዳ 74 ሜካ ዝነበረ ተጋዳላይ ሰሎሞን ዮሃንስ በታ ኣብ ሜዳ ከሎ ዝዘየማ ሙና ከምኡውን ድሕሪ ናጽነት ዘፍረያ ኣስመራ ብዝብላ ተፈተውቲ ደርፍታቱ ብዝያዳ ህቡብነት ኣጥርዩ። ተጋዳላይ ሰሎሞን ሃገራውን ታሪኻውን ትሕዝቶ ሓዘል ዘለዎም ብዙሓት ስነ ጥበባዊ ስርሓት እውን ኣፍርዩ ሓሊፉ። ምርጫ ሩዋንዳ ፖል ካጋመ ብሰፊሕ ከም ዝተዓወተ ከፊላዊ ውጽኢት የመላኽቱ ኣለዉ። ፕሬዚደንት ሩዋንዳ ፖል ካጋመ ን24 ዓመታት ዝጸንሐ ስልጣኑ ንተወሳኺ 5 ዓመት ክቕጽል ዘኽእሎ ድምጺ ከም ዝረኸበ ተፈሊጡ። ኣብቲ ትማሊ ሶኒ ዝተኻየደ ምርጫ ዓብላሊ ድምጺ ምርካቡ ስዒቡ እዩ እዚ ዝንገር ዘሎ። ኣስታት 79 ሚእታዊት ድምጺ ዝተቖጽረ ኮይኑ፣ ብኮሚሽን ምርጫ ዝተገልጸ ከፊላዊ ውጽኢት ከኣ ካጋመ ክሳብ ሕጂ 99.15 ሚእታዊት ድምጺ ከም ዝረኸበ የመልክት። ክልተ ተቓወምቲ ትሕቲ 1 ሚእታዊት ድምጺ ጥራይ እዮም ረኺቦም። ካጋመ ሩዋንዳውያን ኣብ ዋና ቤት ጽሕፈት ሰልፊ ሩዋንዳ ፓትሪዮቲክ ፓርቲ ኣብ ዝሃቦ መደረ ንዘርኣይዎ እምነት ኣመስጊኑ። እዚኦም ኣሃዛት ጥራይ ኣይኮኑን፣ ዋላ 100 ሚእታዊት እንተዝኸውን እዚኦም ቁጽሪ ጥራይ ኣይኮኑን፣ ነቲ ምትእምማን ዘርእዩ እዮም። እቲ ኣዝዩ ኣገዳሲ ድማ ንሱ እዩ ድማ ኢሉ። ተቓወምቲ ዝኾነ ተጣበቕቲ ከባቢ ፍራንክ ሃቢዛናን ጋዜጠኛን ኣማኻሪ መንግስትን ነበር ፊሊፕ ምፓማይናን ብቕድም ሰዓብ 0.53 ከምኡውን 0.32 ሚእታዊት ድምጺ ረኺቦም ኣለዉ። ሙሉእ ግዝያዊ ውጽኢት ክሳዕ 20 ሓምለ፣ ናይ መወዳእታ ድማ ክሳዕ 27 ሓምለ ክግለጽ እዩ። እቲ ክሳዕ ሕጂ ዝተገልጸ ውጽኢት ግን ዘገርም ኣይኮነን። ነቲ ኣብ 2017 ዝተኻየደ ውጽኢት ምርጫ ዘንጸባርቕ እዩ። ኣብቲ እዋን ኣብ ዝተኻየደ ምርጫ ብተመሳሳሊ ሕጹያት ተሳቲፎም ካጋመ ብ98.8 ሚእታዊት ከም ዝተዓወተ ይዝከር። ዳያን ሪዊጋራ ዝተባህለ ንካጋመ ብግልጺ እትነቅፍ እትርከቦም ብውሕዱ ሰለስተ ሕጹያት ካብቲ ውድድር ተኣልዮም እዮም። ኮሚሽን ምርጫ ካብቶም ልዕሊ 9.5 ሚልዮን ብቑዓት መረጽቲ 98 ሚእታዊት ኣብቲ ምርጫ ከም ዝተሳተፉ የመልክት። እቲ ምርጫ ንሓደ ፕሬዚደንትን 53 ኣባላት ባይቶን ዝምልከት እዩ ነይሩ። ንደቂ ኣንስትዮ፣ መንእሰያትን ኣካለ ጉድለትን ንዝምልከት 27 ፍሉያት መናብር ዝግበር ምርጫ ሰሉስ ክካየድ እዩ። ካጋመ ካብ መወዳእታ 1994 ጀሚሩ ብጭቡጥ መራሒ ሩዋንዳ ኮይኑ፣ ካብ 2000 ጀሚሩ ድማ ፕሬዚደንት እታ ሃገር ኮይኑ ጸኒሑ። ጉጅለታት ተጣበቕቲ ሰብኣዊ መሰላት ስልጣን ካብ ዝሕዝ ንደሓር መሰል ናጽነታት ከም ዘጉደለ ክኸስዎ እንከለዉ፣ ደገፍቲ ድማ ንቁጠባዊ ዕቤት ከም ዝመርሐን ብሄራዊ ምፍልላይ ንምውጋድ ከም ዝተቓለሰን እዮም ዝገልጹ። ባይደን ትራምፕ ሓደጋ እዩ ዝበሎ ቁልዕ ምዃኑ ኣስሚሩሉ። ጆ ባይደን ነቲ ኣንጻር ዶናልድ ትራምፕ ዝሃቦ ዘረባ ልክዕ ከም ዝኾነ ብምግላጽ፣ ስለምንታይ ኣገዳሲ ከም ዝኾነ ድማ ጠቒሱ። እቲ ፕሬዚደንት ኣብ ጎስጓስ ፕሬዚደንታዊ ምርጫ ትራምፕ ንኻልኣይ እብረ እንተተመሪጹ ክስዕብ ብዛዕባ ዝኽእል ሓደጋ ብንጹር ናይ ምሕባር ግዴታ ከም ዘለዎ ተዛሪቡ። ይኹን እምበር፣ ቅድሚ እቲ ኣብ ልዕሊ ትራምፕ ዝተኻየደ ፈተነ ቅትለት ኣብ ዝገበሮ ጻውዒት፣ ንትራምፕ ኣብ ዓይኒ ክነእትዎ ግዜ እዩ ብምባል ጌጋ ምንባሩ ንኤንቢሲ ገሊጹ። ባይደን ዲሞክራትስ ኣብ ትራምፕ ፖሊሲታቱን ኣብ ዝሓለፈ ወርሒ ኣብ ዝተኻየደ ፕሬዚደንታዊ ክትዕ ዝሃቦ ናይ ሓሶት መግለጺታትን ዝያዳ ከተኩሩ ኣለዎም ማለት እየ ክብል መብርሂ ሂቡሉ። እቲ ፕሬዚደንት ክሳዕ መወዳእታ እቲ ሙሉእ ቃለ መሕተት ካብ ውድድር ፕሬዚደንታዊ ምርጫ ከም ዘየለ ብንጹር ገሊጹ። ሽማግለ ክብል ብሓዘን ዝተዛረበ ባይደን ካብ ትራምፕ 3 ዓመት ጥራይ ከም ዝዓቢ እውን ኣመልኪቱ። ንሱ ንቕሓት ኣእምሮኡ ጽቡቕ ምዃኑ ብምግላጽ ከም ፕሬዚደንት ዘራኸቦ ዓወታት ዘርዚሩ። ሰባት ንምንታይ ወዲ 81 ዓመት ባዩ ኢሎም ከም ዝዛረቡ ይርድኣኒ እዩ። ወዲ 83 ዓመት፣ 84 ዓመት ምስ ኮነ ኸ እንታይ እዩ ክገብር ኢሎም ምሕታቶም ቅቡል ሕቶ እዩ ኢሉ። ኣብ መባእታዊ ምርጫ ዲሞክራትስ ብዓብላልነት ዝደገፉ መረጽቲ እምነቱ ከም ዘንበረ ገሊጹ። ኣነ እየ ዝሰምዖም ክብል ድማ ተዛሪቡ። እቲ ፕሬዚደንት ካብቲ ብሰንበት ኣብ ልዕሊ ትራምፕ ዝተፈጸመ ፈተነ ቅትለት ኣሜሪካውያን ክረጋግኡ ብተደጋጋሚ ጸዊዑ እዩ። በቲ መጥቃዕቲ ሓደ ሰላማዊ ሰብ ክመውት እንከሎ፣ ካልኦት ክልተ ድማ ብኸቢድ ቆሲሎም። ሓያለ ሪፓብሊካን ነቲ ባይደን ኣብ ዓይኒ ክነእትዎ ኣለና ጠቒሶም፣ ንዕኡ ካልኦት ኣባላት ሰልፊ ዲሞክራት ኣብ ልዕሊ ትራምፕ ነገር ቀስቂሶም ብምባል ይወቕስዎ ኣለዉ። ብሶኒ መወዳድርቲ መሓዛ ፕሬዚደንታዊ ምርጫ ትራምፕ ምዃኑ ዝተገልጸ ጄዲ ቫንስ ድሕሪ እቲ ተኹሲ ኣብ ዝሃቦ መግለጺ፣ ዲሞክራትስ ብዛዕባ ሕጹይ ሪፓብሊካን ዝዛረብዎ ቃላት ብቐጥታ ናብ ፈተነ ቅትለት ትራምፕ ከም ዘብጽሐ ገሊጹ። መሰረት ጸብጻብ ፖለቲኮ፣ ጆ ባይደን ኣብቲ ናይ ለገስቲ ጻውዒት፣ "ኣነ ሓደ ስራሕ እዩ ዘለኒ፣ ንሱ ድማ ንትራምፕ ምስዓር እዩ። ከምኡ ክገብር ዝኽእል ዝበለጸ ሰብ ምዃነይ ፍጹም ርግጸኛ እየ። ንትራምፕ ኣብ ዓይኒ ክነእትዎ ግዜኡ እዩ" ኢሉ። ፕሬዚደንት ባይደን ብሰንበት ኣብ ዝሃቦ መደረ፣ ነቲ መጥቃዕቲ ብምኹናን ኣሜሪካውያን ክረጋግኡ ጸዊዑ። ኤፍቢኣይ ነቲ ንትራምፕ ዕላማ ዝገበረ ዕጡቕ ወዲ 20 ዓመት ቶማስ ማቲው ክሩክስ ዝተባህለ ኣብ ቤቴል ፓርክ ፔንሲልቬንያ ዝመጸ ሰራሕተኛ ክሽነ ምዃኑ፣ ምዝጉብ ሪፓብሊካን ምዃኑ ድማ ኣፍሊጡ። እምበኣርከስ ዝኸበርኩም ተኸታተልትና፣ ናይዚ ሰዓት እዚ ዜናዊ መሰናድኦ ናብዚ ይፍጸም። ሓድሽ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።